حداو سرعت حجن مركخل لو مين مركخ صراحة مركخ ጌታቸው ረዳ ኣብ ትዊተሩ ብዛዕባ ህልው ኩነታት ወረርቲ ኣመልኪቱ ጽሒፍ ኣሎ ዋና ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ጉዳይ ትግራይ ኣዲህቦም ንዓብይ ኣሕመድ ኣጠንቂቖም ቢሮ ጉዳያት ወጻኢ ጀርመን ኤርትራ ሰራዊት ብቕልጡፍ ክወጽእ ከም ዘለዎ ጸዊዑ ሱዳን ድሕሪ 360 ምልሻታት ኣምሓራ ብትሕቲ ቁፅጥር ኣመታዋ ሰፊሕ መሬት ናብ ግዛእታ ምሊሳ ወታደራት ኢሳያስ ኣብ ባንኪ ንግዲ ኢትዮጵያ ይግልገላሉ ባይቶ ጸጥታው ድሕራት መንግስታት ጽባሕ ሐሙስ ኣብ ጉዳይ ትግራይ ዋዕላ ክህልው እዩ ዝብሉ ኣለውና ሓቢርኩም ናጽንሑ ጌታቸው ረዳ ኣብ ትዊተሩ ብዛዕባ ህልው ኩነታት ወረርቲ ኣመልኪቱ ጽሒፍ ኣሎ ጌታቸው ረዳ ብዛዕባ ኢትዮጵያውያን ወረርቲ ከምዚ ኢሉ ኣሎ መናእሰይ ካብ ኣምሓራን ደቡብ ህዝቢ ኢትዮጵያን ጡንሳት ተሓዊሰኖም ናብ ትግራይ ሰላም ከኽብሩ ተባሂሉ ብሓይሊ ተደፊኦም ናብቲ ዝሞተ መከላኸሊ ሓይሊ ኢትዮጵያ ተላይኾም ኣብቲ ዘይተዳለውሉ ኩናት ተጠጢቖም ይሞታሉ ድሕሪ ምባል ንሓንቲ ጥንስቲ ኣባል እዞም ወረርቲ ሓዊሱ ናይ ኢሳያስ ሰራዊት ዝርከቦም መለለይ ካርድ ናይ እዞም ወረርቲ ኣብ ትዊተር ገጹ ጠቂዕዎ ኣሎ ብተወሳኺ እውን ምሁራቲና ባህልቲ ተስፋሕፋሕቲ ኣምሓራ እቲ ብሰንኮም ኣብ ትግራይ ዝፈስስ ዘሎ ዶም መዓዝ ከም ዝኸፍልዎን ብኸመይ ክኸፈል ከም ዘለዎም ብሕቶ ምልክት ኣቐሚጡ ሓሊፉ ኣሎ እቶም ወረርቲ እውን ኣብ ማውታ ከልቢ ይሞቱ ምህላዎም ወሲኹ ገሊጹ ዋና ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ጉዳይ ትግራይ ኣዲህቦም ንዓብይ ኣሕመድ ኣጠንቂቖም አንቶኒ ብሊንከን ንዓብይ ኣሕመድ ብዛዕባ ኣብ ትግራይ ዝካየድ ዘሎ ገፍዒ ጠጠው ክብለን ቀልጡፍ ዝኾነ ሰብኣዊ ሓገዝ ክህሉ ናይ ደገ ሓይልታት ኤርትራ ሰራዊትን ምልሻ ኣምሓራን ካብ ትግራይ ንኽወፁ ናይ ኢትዮጵያ መንግስቲ ነቶም ነዚ ገበን ዘጻርዩ ዘሎ ኣካላት በሪ ክኸፍት ክገብር ህፁፅ ጻውዒት ገይሩሉ ኣሎ እዚ ኣዝዩ ተሪር ዝኾነ ውሳነ ኣሜሪካ ኣብ ዲፕሎማሲ ተጋሩ ዓብይ ዝላነ ቅድሚት ኮይኑ ተመዝጊቡ ኣሎ አብይ አሕመድ ድማ ነዚ ናይ ቴሌፎን ዝርርብ ጉዳይ ምሕዝነትን ዋኒን ኢትዮጵያ ዝምልከት ምስ ኣሜሪካ ዘጠናኽረና ዘተካየድና ክብል ነቲ ሓሶትን ለመናን መክሊቱ ኣጠናኺሩ ሓሲሉ ኣሎ ካብዚ ብተወሳኺ እውን አንቶኒ ብሊንከን ምስ ናይ ኬንያ መራሒ ኣብ ጉዳይ ትግራይ ተዛትዮም ኣለዉ እዚ ዘተ ኬንያ ነቲ ዋኒን ትግራይ ናብ ባይቶ ጸጥታዊ ድሕራት መንግስታት መሪሓ ዘላ ኣሜሪካ ክትሕግዝን ኣብ ዝተፈላለዩ ዛዕባታት ኣብ ጎኒ ኣሜሪካ ደው ክትብልን ዝብል እዩ ከም ዝፍለጥ ኣብ ዝሓለፈ ሰሙን መምሕዳር ኣሜሪካ ምስ ኡሁሩ ኬንያታ ኣብ ጉዳይ ትግራይ ምዝታዮም ይፍለጥ እዚ ኩሉ ምሽብሻብን ምሕዝነትን ዘሬካ እቲ ቀጠናዊ ኣሰላልፋን ጂኦፖለቲካዊ ምሕዝነት ቀርኒ ኣፍሪካ ካብ መሰረቱ ተቐይሩ ምህላውን ነቲ ዓለም ለኻዊ ኣሰላልፋ ዝቐይርን ኮይኑ ኣሎ ቀድሚ ሕዚ ቻይና ኣብ ኣፍሪካ ዝነበራ ናይ ንግድን ዲፕሎማሲያዊ ስራሕትን ክስእን ዘኽእል ምናልባት እውን ካሊእ ዞባዊ ምትንኻሳት ክሕይልሉ ዝኽእሉ ኣሰላልፋ ንዕዘብ ኣለና كم زفلت أمريكا مرة خوان بسودان تزجع مزنحان روسيا وانت مساسة لسقمت مساعدة ملك مبرغ أفريقيا نبحدش معازم كنات كي يأتوا يسجع بيرو قدات وزاي جرمان إيرترا سراويت بولت في قوة كم زلوت أويو كم زفلت مرحت تفعل عليها هجرات أوروبا لنا إثيوبيا وجل مرحت منجست العون زوانا تقاوموا الناس مع مزنحهم يفلت وجلون بتناسلون قبل علتي أشبر وجل 4 كيلو تفعل عليه مزوعتات الناقور مزنحهم زفلت كوينو لمون قدات وزاي جرمان أب تقرأي زلو سراويت إيرترا تقرأي لغيقو كوة التحساسي والله أمريكا ون لومي ترجع مزوعت الناقبرات اللي كانت أنحت زفلت كوينو إذا جينا نبص فعت سجاجر اللي جزيز قرب يمثل السودان دحر 360 ميليشيات أمحرا تحتوض الطرام متواسى في حمرات نابجزات أمليسا وزحات عبيت ميدياتات كم زحبروا وتمالي أبستجبر كبير برد تحقق زوج السودان ل 360 ميليشيات أمحرا كم زي دمسة تفليتا بتوسعون سفحت مريتات أمحرا تقاصات إيران لا تبايلو ساب رخص تقاصات السودان نلعل 54 شحنة برتي متمان كبابين كم زفانا قلتون تفليت الله السودان خبابي برخت تسجع زنبر اللي 10 شح سراويت إثيوبيا كابزي كباب كم زلقا قطن كم زن سحبني جلس الله بتوسعون مس جبسنا بأسوار سمع كم زخدت السودان ميديا نيوز جلس الله وتدرات إسياس بانك نجدي إثيوبيا يجلجلوا الله تمن حزب تجري زمنته زلوا حيلتات بحبرة وعلماء حزب تجري من بركة كل زبالة قفعي في الصمم هلاهم عالم بعلم مجرم وزل حكيو زي كمان كاكسب تاني كسر استوافر بجي عدهلو أرويت إيرترا لومي أبانك نجدي إثيوبيا جنزو كأمتي أبتلو زي كاب حزب تجري ببرات منزوع جنزو معوار كم هارلونا أبانك نجدي إثيوبيا كبس احترائلو كان معزي بمليونات كهفات من ناصر أن أطلم جنزو طريت إني حدقوا من بارم يفلت لما جمع أب محبرة وميديا زك أبابل وزلو مثلي حدا بجي عدهلو بمثل تحجزو أبانك نجدي إثيوبيا كعقور ترائلو
እዚ መዓዝ ከም ዝቕበር ዘይፈልጥ በጊዕ ንመሸጣ ኣብ ዶላር ከም ዝቐረበ ዝፍለጥ ኮይኑ ንሱ ድማ ኣብ ትግራይ ብንብረት ህዝቢ ክነግድ ይረአ ኣሎ ባይቶ ጸጥታው ድሕረት መንግስታት ጽባሕ ሐሙስ ኣብ ጉዳይ ትግራይ ዋዕላ ክህልዎ እዩ እዚ ባይቶ ንህጹጽ ኩነታት ትግራይ ኣመልኪቱ ዘተክህልዎ እዩ ተባሂሉ ብዛዕባ ኣብ ትግራይ ዝካየድ ዘሎ ኣዝዩ ኣሻቓልን መቕተልትን ሰብኣዊ ግህሰትን ሰላማውያን ሰባት ኣዝዩ ከም ዘተሓሳሰቦ ብምግላጽ ህጹጽ ጻውዒት ኣኼባ ከም ዝገብር ኣተሓሳሲቡ በተወሳኺ እውን ኣብ ዝቕጽል ብዛዕባ ትግራይን የመንን ተሪር ውሳነ ክሕልፍ ምዃኑ ካብ ብሕዚኡ ኣቓለቦ ማዕኸናት ሚድያ ዓለም ስሒቡ ይርከብ እምበር ከስ ክቡራት ሰማዕትና ንሎም ዝነበረና ጸኒሕት ነዚ ይመስል